ሎማዓንቲ መወዳእታ ክንገብረላ ኢና። ምዕራፍ 31 ህጹጽነት ዕዮ መንግስቲ ኣምላኽ ዝብል ኣርእስቲ ኢና ክንርኢ። መቸም ህጹጽነት እንታይ ምዃኑ ይርዳእና እዩ ሓቂ። እንታይ ማለት ህጹጽነት? ህጹጽ፣ ኣርጀንት፣ ኣርጀንት። ንኣብነት ሓደ ኣብ ማንጎኹም ሲ ገዛኹም ቃጽል ኣሎ ዝብልኹም ነይሮም፣ እንታይ ምገበርኩም ነይርኩም? እንታይ ምገበርኩም? ዳጎያ ኢኻ ትኸይድ፣ ኩሉ ጉዳይካ ገዲፍካ ኢኻ ትኸይድ፣ ሓቂ ዶ? ኣርጀንት ማለት ኢመርጀንሲ፣ ኣርጀንት እዩ በቃ። ዕዮ መንግስቲ ኣምላኽ ሲ ንጽባሕ እትገድፍዎ ነገር ኣይኮነን። ወይ ድማ ንጽባሕ ይጽናሓለይ፣ ጽባሕ ይኹነለይ እትብሎ ነገር ኣይኮነን። እንታይ ጎይታ ሲ ከምኡ እዮም እቶም ኣቦይ ቀቢረ ከመጽእ ምስ በሎም ሲ ንሙታት ሙታት ይቕበርዎ። እንታይ ደኣ? ሕጂ ሰዓበኒ። ናይ ጎይታ ዕዮ መዓስ እዩ? ሕጂ እዩ። ኣርጀንት። ናይ መንግስቲ ኣምላኽ ዕዮ ንመዓስ እዩ? ንሕጂ፣ ንጽባሕ ኣይኮነን። ስለዚ ጽባሕ ከገልግል እየ፣ ጽባሕ ክገብር እየ ኣይትበል። ጽባሕ ኣይትፈልጥን። እቲ ወንጌል ክትነብረሉ ዝሓስብካ እውን ጽባሕ ክህሉ ድዩ ኣይክህሉን ኣይትፈልጥን። ንስኻ እውን ጽባሕ ክትህሉ ዲኻ ኣይክትህሉን ኣይትፈልጥን ኢኻ። እሞ ኣርጀንት ዝኾነ ወይ ድማ ኣዝዩ ህጹጽ ዝኾነ ዕዮ ኣለና ማለት እዩ። ኣዝዩ ህጹጽ ዝኾነ ማለት እዩ። ስለዚ ማዕረ ክንድዚ ናይ መንግስቲ ኣምላኽ ዕዮ እንታይ እዩ? ኣዝዩ ኣዝዩ ኣገዳሲ እዩ። ንኣብነት እንድሕር ገለ ይኸውን ኣሎ ኢሎምኻ ሲ እቲ ዝበለጸ ንብረትካ እንታይ ክትገብሮ ኢኻ ትደሊ? ከተውፅኦ ካብቲ ገዛ ኢኻ ትደሊ፣ ሓቀይ እንዴ? ሓዊ ነዳሎ ኢሎምኻ ሲ ቀንጠመጢ ጥራሕ ኣይኮንካን ክትደሊ ኮለል ትብል። እንታይ ኢኻ ትደሊ ትበል? እቲ ክቡር ትብሎ ነገራት ንዑ ኢኻ ቅድም እንታይ ትገብሮ? ተውፅኦ። ልክዕ ድማ ኣብዚ ሕጂ ዘለናዮ ዘመን ድማ ከምኡ እዩ። ጎይታ ክመጽእ እንጽበየሉ ዘለና እዋን እዩ ማለት እዩ። ስለዚ እቲ ክቡር ነገር ድማ እንታይ እዩ? ሰብ እዩ ክቡር ነገር። ብመልክዕ ኣምላኽን ብምስልን ሰብን ዝተፈጥረ መን እዩ? ሰብ እዩ። ንሕና ድማ እንታይ ናብ ዘለና ዕዮ ክንገብር? ንሰባት ክድሕኑ ኢና ኣርጀንት ክንገብር ዘለና፣ ክንጎይ ዝግባኣና። ክብሪ ንኣምላኽና ይኹን። እዚ ኣርጀንት ዝኾነ ኣግሎት፣ ኣርጀንት ዝኾነ ዕዮ ኣለና እዩ። ስለዚ ነዚ ድማ ተቐዳዲምና እንታይ ክንገብረሉ ይግባኣና እዩ? ክንጎይ። ምክንያቱ እዛ ዓለም እዚኣ እንታይ ኮይና እያ? ተፈሪዳ እያ። ንሓዊ ድማ እንታይ ትገብር ኣላ? ትጽበ ኣላ ማለት እዩ። ስለዚ ንሕና ድማ ስታይ ኣለና ኣብዚ ምስ ኣምላኽ ኮይና ዕዮ ኣምላኽ ክንዓይ እንታይ ጌርና ኢና? ተጸዊዕና ኢና። እሞ ኣብዚ ዕዮ እዚ ህጹጽ ዝኾነ ናይ መንግስቲ ኣምላኽ ዕዮ ኣለና። ክብሪ ንኣምላኽና ይኹን። ኣብዚ ድማ እንታይ ክንገብር ይግባና? ነፍሲ ወከፍና በብቲ ዘለናዮ፣ ብሕብረተሰብ ድዩ፣ ኣብ ስራሕ ድዩ፣ ኣብ ትምህርቲ ድዩ፣ ኣብ ቤተሰብና ድዩ፣ ኣብ ንረኸብናዮ ሰብ እንታይ ክንገብሮ ይግባኣና? ወንጌል መንግስቲ ኣምላኽ ክንነግሮ ይግባኣና እዩ ማለት እዩ። ምኽንያቱ እንተዘይነጊርናዮ እንታይ ኣለና? ጽባሕ እውን ከይነረኽቦ ንኽእል ኢና ማለት እዩ። ስለዚ ከምቲ ልክዕ ሓደ ገዛ ይቃጸል ከም ዘሎ ምስ ፈለጥካ ብዘለካ ምኽንያት እንታይ ትገብሮ? እትነግሮ እሞ ክወጽእ፣ ክነግር፣ ክወጽእ ከም ዘለዎ ትሕብሮ። ከምኡ ድማ ናይ መንግስቲ ኣምላኽ ብስራት ድማ ከምኡ እዩ ማለት እዩ። ንጽባሕ ይኹነለይ ኢልካ ትሓድጎ ነገር ኣይኮን። ጽባሕ ኣይትፈልጣን ኢኻ። ጽባሕ ኣይናትናን እያ። ንሕና ናይ መዓስ ኢና ንፈልጥ? ንሎሚ ኢና ንፈልጥ። ጽባሕ ኣምላኽ ጥራሕ እዩ ዝፈልጣ። ጎይታ ጥራሕ እዩ ዝፈልጣ። ጽባሕ ኣይንፈልጣን ኢና እሞ ሕጂ ግና ንመንግስቲ ኣምላኽ፣ ወንጌል ዕዮ ኣምላኽ ንንገር ንዕየ። ናብቲ ህጹጽ ዝኾነ መልእኽቲ ቅድሚ ምሕላፍና ግን ብዛዕባ መንግስቲ ኣምላኽ ገለ ክብል ማለት እዩ። ንምንታይ እዩ ኣምላኽ ኣብ ምድሪ መንግስቲ ክተክል ፈትዩ? ንምንታይ ከ መንግስቲ ተባሂላ ተገሊጻ ዘላ? ንምንታይ ከ መንግስትኻ ትምጻእ ኢልና ክንጽሊ ከ ዘለና? ንምንታይ ኢና ከ መንግስቱ ኣብ ማእከል ደቂ ሰባት ክገብራ ከ ኣምላኽ ፈትዩ? መንግስቲ እንታይ ማለት እዩ? ስልጣን ዘለዎ፣ ኣቶሪቲ ዘለዎ፣ ንጉስ ዘለዎ እዩ ሓቂ። ስለዚ እታ መንግስቲ ድማ ልክዕ ከምኡ እያ። ጎይታ ዝንጉሳ፣ ስልጣን ዘለዋ፣ ሓይሊ ዘለዋ፣ ምልኪ ዘለዋ፣ እትገዝእ በዓል ስልጣን እያ ማለት እዩ። ንሕና ድማ እንታይ ኢና? ቅዱስ ህዝቢ ናይታ መንግስቲ፣ ሕሩይ ወለዶ ናይታ መንግስቲ ድማ ኢና ማለት እዩ። ክብሪ ንኣምላኽ። መንግስቲ ዘይነበርና፣ ድሓረ ግና ደቂ መንግስቲ ዝገበረና፣ ደቂ እስራኤል ከውፅኦም ከሎ እንታይ ኢሉ? መንግስትን ካህናትን ገይርዎም ሓቂ። ንሕና ድማ ልክዕ ብጎይታ ምስ ኣመንና ድማ መንግስትን ካህናትን ገይርና ማለት እዩ። ስለዚ መንግስቲ ኣምላኽ ማለት ልክዕ ከምዚ መንግስቲ ኣሜሪካ ዘሎ፣ ናይቲ መንግስቲ ፍቓድ፣ ናይቲ መንግስቲ ድሌት ድማ እቲ ዝገብር ወይ ድማ ናይ ትራምፕ ዘረ ወይ ድማ ሕጂ ናይ ባይደን እቲ በዓል ስልጣን ድሌቱ ዝገብር፣ ከምኡ ድማ መንግስቲ ኣምላኽ ክንብል ከለና ድማ ናይ ኣምላኽ ፍቓድ፣ ናይ ኣምላኽ ድሌት፣ ናይ ኣምላኽ ድላይ እትፍጽም እትገብር ማለት መንግስቲ ማለት እዩ። ስለዚ ኣምላኽ ኣብ ዘመናት ሙሉእ ዝጥቀመላ መንግስቲ ኣላ። ንሳ ድማ ኣብ እስራኤል ነይራ ብሉይ ኪዳን፣ ኣብ ሓድሽ ኪዳን ድማ ማሕበሩ እያ ማለት እዩ። ኣብ በዛ ማሕበሩ ገይሩ ከዓ ፍቓዱ፣ ድሌቱ፣ ምኽሩ ድማ ይፍጽም ማለት እዩ። ስለዚ በዛ መንግስቲ ገይሩ ድማ ንሰይጣን ከዓ እንታይ ይገብር? ይጭፍለቕ። ንሰይጣን እንታይ ይገብሮ? ይስዕሮ። ሰይጣን ዝማርኾ ዘብል እንታይ ይገብሮ? ይገፎ። በይኑ ገይሩ? በዛ መንግስቲ እዚኣ ገይሩ ማለት እዩ። ስለዚ ኣምላኽ በዛ መንግስቲ እዚኣ ገይሩ እዩ ስልጣኑ ዘርኢ ማለት እዩ። That's why ጎይታ የሱስ ምስ ተንስአ ኣብ ምዕራፍ 28 ኣብ ሰማይን ኣብ ምድርን ኩሉ ስልጣን እንታይ ገይሩኒ ኣሎ ኢሉ? ተዋሂቡኒ ኣሎ ኢሉ። ስለዚ የሱስ እንታይ እዩ? በዓል ስልጣን እዩ ማለት እዩ። ኣብ ሰማይን ኣብ ምድርን ኩሉ እንታይ ኣለዎ? ስልጣን ኣለዎ ማለት እዩ። እዚ ጎይታ ከዓ እቲ ሕልፊ ዘለዎ ኩሉ ስሙ ከዓ እንታይ ገይርዎ? ነታ ማሕበሩ ከዓ ወፊዎ። ሓቂ ኤፌሶን ምዕራፍ 1 ክነግረና ከሎ፣ ስለዚ እታ ማሕበር ድማ እንታይ ኮይና ኣላ? መንግስቲ ኮይና ኣላ ማለት እዩ። ስለዚ ዝበለፀ እቲ ዝሓየለ ስልጣን ናይቲ ስሙ ነታ ማሕበሩ ሂብዋ፣ ንዓ ድማ መንግስቲ ኣምላኽ ምዃና ድማ ነጊራ ኣሎ። ዕብራውያን ምዕራፍ 12 ድማ ዘይትነቓነቕ መንግስቲ ካብ ንቕበል ድማ ኢሉ ነታ መንግስቲ ኣምላኽ ኣብኡ ገሊጽልና ኣሎ ማለት እዩ። ዕብራውያን ምዕራፍ 12። ስለዚ እታ መንግስቲ፣ እታ ማሕበር እንታይ እያ? መንግስቲ ናይ ኣምላኽ ዘይትነቓነቕ መንግስቲ፣ ፍቓድ ኣምላኽ ኣብ ምድሪ እትፍጽም፣ ድሌት ኣምላኽ ኣብ ምድሪ እትፍጽም መንግስቲ እያ ማለት እዩ። ክብሪ ንስሙ ይኹን። ስለዚ በዛ መንግስቲ እዚኣ ገይሩ ድማ ኣምላኽ እንታይ ይገብር? ሰባት ክንስሑ ይነግር፣ ተመለሱ ይብል። እንተዘይኮይኑ ግና ኣብ መወዳእታ ክጭፍለቑ ምዃኖም፣ ፍርዶም በዛ መንግስቲ እዚኣ ገይሩ እንታይ ይገብር? ሕሙማት ይፍውስ። በዛ መንግስቲ እዚኣ ገይሩ እንታይ ይገብር? ኣጋንንቲ የውፅእ። በዛ መንግስቲ እዚኣ ገይሩ ለምጻማት የሕዊ። በዛ መንግስቲ እዚኣ ገይሩ ድማ ምዉታት የተንስእ ማለት እዩ። ክብሪ ንኣምላኽና ይኹን። ስለዚ መንግስቲ ክንብል ከለና እንታይ ዘለዋ እዩ? ስልጣን ዘለዋ፣ ሓይሊ ዘለዋ፣ ንጉስ ዘለዋ፣ ኮንስቲቱሽን ዘለዋ፣ ኩሉ ዘለዋ እዩ። ናትና ኮንስቲቱሽን መጽሓፍ ቅዱስ እዩ። ክብሪ ንኣምላኽና ይኹን። ናትና ስልጣን ድማ ስም የሱስ እዩ። ክብሪ ንኣምላኽና ይኹን። ናትና ዕዮ ድማ እንታይ ምግባር እዩ? ወንጌል ምስባኽ እዩ። ወንጌል ምስባኽ ማለት ድማ እንታይ ማለት እዩ? ንስሓ ምስባኽ፣ ሕሙማት ምፍዋስ፣ ኣጋንንቲ ምውጻእ፣ ለምጻማት ምሕያይ፣ ምዉታት ድማ ምትንሳእ እዩ። ክብሪ ንኣምላኽና ይኹን። ስለዚ ነዛ መንግስቲ እዚኣ ክትርዳኣና ቅድሚ ኩሉ ይግባእ ማለት እዩ። ንስሓ ከ እንታይ ማለት እዩ? ንስሓ ማለት ካብቲ ትኸዶ ዝነበርካ 180 ዲግሪ ተመሊስካ ኣንጻር እቲ ትኸዶ ዝነበርካ ምኻድ ማለት እዩ። ሰብ ብበደሉን ብኣበሱን ምስ ኣምላኽ ምስ ሓጠ እንታይ ዝገብር? ኣንጻር ኣምላኽ እዩ ዝኸይድ። ነገር ግና እንታይ ንገር? ምስ ተናስሐኻ እንታይ ይገብር? ናብቲ ዝኸይድ ዝነበርካ ንኣምላኽ ሕቑ ሂቦ ዝኸይድ ዝነበረ ናብ ኣምላኽ ተመሊሱ ምስ ኣምላኽ ምምልላስ ማለት እዩ። ሓቀይ እንዴ? ስለዚ ንስሓ ክንሰብኽ ከለና እንታይ ንሰብኽ ዘለና ማለት እዩ? ናይ ዘላለም ህይወት ከዓ ምስኡ ከም ዘሎ፣ ሕድገት ሓጢኣት ድማ ኣብኡ ከም ዘሎ ኢና ንሰብኽ ዘለና ማለት እዩ። ስለዚ ሰብ ምስ ተናስሐ ድማ ናብ ምንታይ ዝመጽእ? ናብ መንግስቲ ኣምላኽ እዩ ዝኣቱ። ናብ መንግስቲ ኣምላኽ ክኣቱ ሲ እንታይ ክገብር ኣለኒ ኢልዎ ሓቂ ኒቆዲሞስ። ስለዚ ናብ መንግስቲ ኣምላኽ ምንታይ ዝኣቱ ሰብ? ብንስሓ ብምእማን ናብ መንግስቲ ኣምላኽ ይኣቱ። ናብ መንግስቲ ኣምላኽ ምስ ኣተወ ከዓ ሰብ ከዓ እንታይ ይኸውን? በታ ናይታ መንግስቲ ስርዓት፣ በታ ናይ መንግስቲ ስልጣን ወይ ድማ ኣብቲ ናይ መንግስቲ ኮንስቲቱሽን ይኣቱ ማለት እዩ። እንታይ ከዓ ተባሂሉ ይፅዋዕ ከዓ? ደቂ መንግስቲ ከዓ ተባሂሎም ይፅውዑ ማለት እዩ። ክብሪ ንኣምላኽና ይኹን። ስለዚ ንሕና እንታይ ኢና? ደቂ መንግስቲ ኢና። ናብ መንግስቲ ኣምላኽ እንታይ ኮይና ኢና? ኦረዲ ኣቲና ኢና፣ ደቂ መንግስቲ ኢና። ግን ከዓ እንታይ ከዓ የድልየና ከዓ? ከም ደቂ መንግስቲ ኮይና ምምልላስ ምንባር ከዓ የድልየና ማለት እዩ። ክብሪ ንኣምላኽና ይኹን። ፃውዒትና ኣዝዩ ዓብዪ እዩ። ፃውዒትና ኣዝዩ ክቡር እዩ። እቲ ንነብሮ ናብራ ከምኡ ዶ? ንዑ ከይመስል ዶ? ዘሎ ማለት እዩ። ስለዚ ናብ ፃውዒትኩም እሞ ተመልከቱ። ስለዚ ፃውዒትና ኣዝዩ ክቡር እዩ። ፃውዒትኩም ብቑዓት ኮንኩም ክትርከቡ ከዓ ኢልና። ስለዚ እቲ ፃውዒትና ኣዝዩ ክቡር እዩ። እቲ ንሕና ንነብሮ ናብራ ከዓ ኣዝዩ ትሑት እዩ ዘሎ። ስለዚ ናብዚ ስታንዳርድ እዚ ክንመጽእ ኢና። ወዲ መዝሙር ማለት ድማ ነቲ ዝጸዋዓሉ ናብኡ ዝጎይ፣ ንዕኡ ክፍጽም ዝጎይ ማለት እዩ። ስለዚ ናብታ መንግስቲ ኣምላኽ ምስ ኣተና ድማ ናይታ መንግስቲ ራእይ፣ ናይታ መንግስቲ ሓሳብ፣ ናይታ መንግስቲ ፍቓድ ድማ እንታይ ኣለና? ኣብኡ እሱራት ኢና። ኣብኡ እንታይ ኢና? ቅዩዳት ኢና ማለት እዩ። ክብሪ ንኣምላኽና ይኹን። ስለዚ ከም ደቂ መንግስቲ ኮይንና ክንነብር፣ ከም ደቂ መንግስቲ ክንሓስብ፣ ናይታ መንግስቲ ጾር ሒዝና ክንወጽእ እዩ ዝደልየና። ናይ ኣሜሪካ ወታደራት ኣለዉ እንድዮም? ሓቀይ እንዴ? ናይ ኣሜሪካ ወታደር ናይታ መንግስቲ ጾር ሒዞም ኣብ ልዕሊ እታ መንግስቲ ኮይኖም ኩሉ ዕዮ ናይታ መንግስቲ ድማ እንታይ ይገብሩ? ይገብሩ፣ ይዓዩ በብዝተፈላለየ መንገዲ ማለት እዩ። ነፍሲ ወከፍና ድማ ደቂ መንግስቲ ምስ ኮንና ድማ ናብ መንግስቲ ኣምላኽ ምስ ኣተና ማለት እዩ። ኦረዲ እንታይ ኮይና ኢና? ኣቲና ኢና። ምስ ኣተና ግና በቲ ናይታ መንግስቲ ነገር ኩላትና ኣብ ዕዮ ክንሳተፍ እዩ ዘድልየና ማለት እዩ። ወዲ መንግስቲ ኮይኑ ዝድቅስ ኣይግብኡን እዩ። ኩሉ ሳዕ እንታይ? ሬዲ። ንሕና ድማ ናብታ መንግስቲ እያ ምስ ኣተና ኩሉ ሳዕ እንታይ ኢና? ኣብ ተጠንቀቕ፣ ኣብ ዕዮ፣ ኣብ ጻዕሪ፣ ኣብ ስራሕ ኢና ክንህሉ ዝግብኣና። ክብሪ ንኣምላኽና ይኹን። ክሳዕ እታ መንግስቲ ኣምላኽ ብምልኣት መጽያ ንኩሎም ደቂ ምዕራፍ ጨፍሊቓ ነዞም ኣብዚ ምድሪ ዘለዉ ነገስታት ኩላ ስዒራ ክሳዕ እትቀውም እንታይ ክንገብር ይግባኣና እዩ? ጠጠው ክንብል፣ ክንዓይ፣ ክንሰርሕ ይግባኣና እዩ። ክብሪ ንኣምላኽና ይኹን። ስለዚ ደቂ መንግስቲ እንታይ ዝገብሩ እዮም? ዝዓዩ፣ ዘገልግሉ፣ ዝፅዕሩ እዮም ማለት እዩ። ነቲ ነታ መንግስቲ እቲኣ ንክትሰፍሕ ማለት እዩ። እንታዋይ ወታደር እዩ ሃገሩ እናተወረረት ኮላ ስቕ ዝብል ወይ ድማ ዶባቱ ከስፍሕ ዘይደሊ? ንሕና ድማ መንግስቲ ኣምላኽ ዝተሰከምና ግዳ ክንደይ ኣዚና ክንፅዕር ክንተግህ ዘይግባኣና። ኣብ ግብረ ሃዋርያት ምዕራፍ 26 ቁፅሪ 6 እንታይ ኢልዎ ኣሎ? ንሳውል ንጳውሎስ ክራኸቦ ከሎ ጎይታ፣ ግና ኸ ተስእ እሞ ብእግርኻ ደው በል፣ ነቲ ዝረኣኻዮን ኣነ ድማ ድሕሪ እዚ ክገልጸልካ ዘለኒ ነገርን ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ። ካብ ህዝብኻን ካብቶም ናባታቶም ዝልእከካ ኣህዛብን ከኣ ከናግፈካ እየ። ንኣይ ብምእማን ከኣ ሕድገት ሓጢኣት ርስቲ ምስ ቅዱሳን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ድማ ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣለኹ ኢሉ። ስለዚ ቀዳመይቲ ረኣይዋ፣ ድሕሪ እዚ ድማ ክገልጸልካ እየ ዘሎ ነገርን ኣገልጋልን ምስክርን ክገብረካ። ስለዚ ነፍሲ ወከፍ ሰብ እንታይ እዩ? ኣገልጋሊ እዩ። ጎይታ ኣይኮነን። ወደ መዝሙር ኣገልጋሊ እዩ። ናይ ነቲ ናይታ መንግስቲ ኣገልጋሊ። ወላ ጳውሎስ ሃዋርያ እንዲ ጳውሎስ ሓቂ ግን ከ እንታይ ኢኻ? ኣገልጋሊ። ኣገልጋሊ ማሕበር ክኾን ዝተሸምኩ ከ ኢሉ። ናይታ መንግስቲ ኣገልጋሊ። ክብሪ ንኣምላኽና ይኹን። ፓስተር ኩን፣ ወንጌላዊ ኩን፣ ሃዋርያ ኩን፣ ኩሉ ኩን፣ ድሌትካ ዓይነት ሰብ ኩን፣ ኣገልጋሊ እዩ ሽምካ። ክብሪ ንኣምላኽና ይኹን። ወላ ንስኻትኩም እንታይ ኢኹም? ኣገልገልቲ ኢኹም። ህዝበይ ከገልግለኒ እንታይ ግበሮ? መን እዩ ከገልግል? ነፍሲ ወከፍ፣ ነፍሲ ወከፍ ከገልግል። ክብሪ ንኣምላኽና ይኹን። ስለዚ ጎይታ ምስ ተገለጸልካ እንታይ ኢኻ? ናይታ መንግስቲ ኣገልጋሊ ኢኻ። ናይቲ ዝረኣኻዮ፣ ናይቲ ዝጠዓምካዮ ብርሃን ናቱ ኣገልጋሊ ኢኻ ትኸውን። ክብሪ ንኣምላኽ። ስለዚ ነፍሲ ወከፍና ናይ ጎይታ ኣገልገልቲ ኢና ማለት እዩ። ኣብታ መንግስቲ ኣምላኽ ከነገልግል ዝተጸዋዕና ሰባት ኢና። ኣንዳ ኣገልጋሊ ዘይኮንኩም ክትብሉ ዘይኮንኩም ዘለኩምስ፣ ኦረዲ መንግስቲ ኣምላኽ ተቐቢልኩም እንዲኹም። ኦረዲ ወታደራት ናይ ጎይታ ኮንኩም ኢኹም። ኦረዲ ኻ ጸላኢ ኸ ኣለኩም። ስቕ ተይልኩም ከኣ ሰይጣን ይኽርብሸኩም እምበር ሓንቲ ትገብርዎ ይብልኩም። ስለዚ እንታይ ኢና? ነፍሲ ወከፍና ኣገልገልቲ ኢና። ስለዚ ጎይታ ዝበሃል ኢና። ኣገልጋልን ምስክርን ክትከውን መዲበልካ ኣሎ። እዚ ኸኣ ተገለጹልካ እዩ። እዚ ጎይታ ዝተገለጸልና ሲ ከነገልግል እንኮላ እዩ። ክብሪ ንኣምላኽና ይኹን። ንህዝበይ ከግለኒ ሕደጎ። ስለዚ ምድሓንና ንባዕሉ ንምንታይ እዩ? ንኸነገልግል እዩ። ነቲ መገልገል፣ ነቲ ዝረኣናዮ ንጎይታ ከነገልግሎ፣ ነታ መንግስቲ ኣምላኽ ከነገልግል ኢና ዝደሓና። ኣነ ካብዛቶም ድማ ከናግፈካ ኢሉ፣ ብኡ ድማ ንምእማን ሕድገት ሓጢኣት ድማ፣ ሕድገት ሓጢኣት ክንሰብኽ፣ ንስሓ፣ ካብ ጽልማት ድማ ናብ ብርሃን፣ ሰይጣን ዘጸልመቶ፣ ሰይጣን ዘደንቆሮ ኣእምሮ ድማ ብርሃን እንታይ ምግባር? ስለዚ ነቲ ጸልመተ፣ ነቲ ሰይጣን ዘጸልመቶ ኣእምሮኦም ከመይ ጌርና ናብ ብርሃን ንገብሮ? ብርሃን ክርስቶስ እዩ ሓቂ። ብፍልጠት ብርሃን ክርስቶስ ገይሩ ድማ እንታይ ይገብር? ኣብ ልቢ ሰብ ድማ እንታይ ይገብሮ ጎይታ? ናብ ልብና የብርሃልና ሓቂ፣ ንጎይታ ድማ ክንፈልጦ ይገብረና። እዚ ከመይ ጌርና ንና ንሕና ነቶም ኣብ ጸልማት ዘለዉ ናብ ብርሃን ነምጽኦም? ክርስቶስ ሰቢኽና፣ ክርስቶስ ነጊርና፣ ክርስቶስ ባዕሉ ብርሃን እዩ። ብርሃን ማለት ህላውነት ኣምላኽ ማለት እዩ። ክርስቶስ ክንሰብኮ ከለና ድማ ህላውነት ኣምላኽ ናብ ሰብ ይመጽእ። ሻይን ድማ ይገብር ኣብ ውሽጢ ሰባት እዩ። ነፍሲ ወከፍና ክንድሕን ከለና፣ ናይ ነፍሲ ወከፍና ተመክሮ ናይ ምድሓንና እንታይ ነይሩ እንተኢልና፣ ሰብ ሓደ መጺኡ ብዛዕባ ጎይታ፣ ብዛዕባ ክርስቶስ ምስ ነገርና፣ እቲ ብርሃን ናብ ውሽጥና ኣትዩ፣ ህላውነት ኣምላኽ ድማ ተሰሚዕና ማለት እዩ። ብርሃን ማለት ድማ ህላውነት ኣምላኽ ማለት እዩ። ጸልማት ድማ ኣምላኽ ዘይብሉ ስፍራ ማለት እዩ። ብኻልእ ኣዘራርባ። ስለዚ ንሰባት ጎይታ የሱስ ክርስቶስ ክንሰብኮ ከለና፣ ክርስቶስ የሱስ ክንሰብኮ ከለና እንታይ ንገብር ዘለና? ብርሃን ናብ ህይወቶም ኢና ንልእኽ ዘለና። ስለዚ ብባዕልና ህይወት ክንህባ ኢልና፣ ብባዕልና ብርሃን ክንህባ ንኽእል ኢና፣ ግን ክርስቶስ ክንሰብክ ከለና ግን ብርሃን ናብ ህይወት ሰብ ይኣቱ። ህላውነት ኣምላኽ ድማ ይስምዖ። ኣንታ ኣምላኽ እባ ኣሎ እዩ ክብል ይጀምር ሽዑ። ምኽንያቱ ክርስቶስ ብርሃን ኣምላኽ እዩ። ክብሪ ንኣምላኽና ይኹን። ስለዚ ኣዒንቶም ክትከፍተሎም፣ ድሓረ ከኣ እልእከካ ከኣ እንታይ ኣለኻ? እልእኸካ ከኣ ኣለኹ። ልኡኻት ከኣ ኢና። ተልእኾ ከኣ ኣለና ማለት እዩ። ስለዚ ነፍሲ ወከፍና ምስ ደሓና እንታይ ኣለና? ተልእኾ ኣለና። ወደ መዝሙር እንታይ ኣለዎ? ተልእኾ ኣለዎ። ቀደም 12፣ ድሓር 70፣ ሓደ ድማ 500 ዝኾኑ ደቀ መዛሙርቲ ጎይታ ነይሮም። እዚኣቶም ኩሎም ድማ እንታይ ነይሮም? ዝለኣኹ እዮም። እዞም 70 ብክልተ ገይሩ ይልእኹም ነይሩ። ስለዚ ተልእኾ ዘለና፣ ንለኣኽ ዘለና ሰባት ኢና። ምናልባሽ ናይ ነፍሲ ወከፍና ተመክሮ ይፈላለ ይኸውን ይኽእል ካብ ናይ ጳውሎስ ተመክሮን፣ ግን ነፍሲ ወከፍና ኸ ወደ መዝሙር ዘበለ ድማ እንታይ ዘለዎ እዩ? ተልእኾ ዘለዎ፣ ተልእኾ ክፍጽም። ካብዚኣ ነገር እዚኣ እንተ ርሒቕካ ግና ዛልፊ ሰይፊ ድማ እንታይ እያ? ወይለኻ። ስለዚ ተልእኾ ኣለና። ተልእኾና ክንፍጽም ድማ እዩ ጎይታ ዝደልየና ማለት እዩ። ስለዚ ወንጌል መንግስቲ ኣምላኽ ዮሃንስ መጥምቕ እንተጀሚሩ ምዕራፍ 3 ናይ ማቴዎስ መንግስቲ ሰማያት ቀሪባ ኣላ እሞ ተነስሑ እናበለ ብዛዕባ መንግስቲ ሰማያት፣ ብዛዕባ መንግስቲ ኣምላኽ ክሰብኽ ከሎ ንሪኦ። ጎይታ የሱስ ክመጽእ ከሎ ምዕራፍ 4 ድማ ከምኡ መንግስቲ ሰማያት ቀሪባ ኣላ እናበለ ክሰብኽ ከሎ ድማ ንሪኦ ማለት እዩ። ስለዚ መንግስቲ ኣምላኽ ወይ ድማ መንግስቲ ሰማያት ድማ በበይኑ እኳ ክንመቕሎ ንኽእል እንተኾና፣ ንሕጂ ግን ደሚርና ብሓደ ክንሪኦ ኢና። እንታይ እንታይ ዘጠቓልል? ንስሓ ዘጠቓልል እዩ። ሕድገት ሓጢኣት ዘጠቓልል እዩ። ናይ ዘላለም ህይወት ዘጠቓልል እዩ። ሓይልታት ትመጽእ መንግስቲ፣ ሰብ ንኣምላኽ ምስ ተዓመሉ ዓመታት ትመጽእ መንግስቲ፣ ንኣብነት ህይወት፣ ሰላም፣ ዕረፍቲ፣ ሓጎስ ኣብ ህይወቱ ከስተማቕር ዝገብሮ እዩ። ነቲ መንግስቲ ኣምላኽ ብምንታይ? ብሰላምን ብሓጎስ መንፈስ ቅዱስን ብብልዕን መስተን ኣይኮነትን ከም ዝበሎ፣ ጣዕምታት ትመጽእ መንግስቲ እንታይ ትገብር ኢኻ? ተስተማቕር ኢኻ። ኣብ ውሽጥኻ ናብ መንግስቲ ኣምላኽ ምስ ኣተኻ፣ ሓጎስ፣ ሰላም፣ ዕረፍቲ፣ መንፈስ ቅዱስ፣ እዚ ኩሉ ኣብ ህይወትካ ይመጽእ እሞ፣ ጣዕምታ ዳሕራይ ነጥዕማ መንግስቲ ሕጂ ብኸፊል እንታይ ንገብሮ? ንጥዕሞ ኢና። ኣጋንንቲ ምውጻእ፣ ሕሙማት ምፍዋስ፣ እዚ ኩሉ ድማ ስልጣን ናይታ መንግስቲ ድማ እንታይ ንገብሮ ኢና ኸ? ንጥዕሞ ኢና ሕጂ ኣብ ምድሪ ኮለና ማለት እዩ። ስለዚ ልክዕ ወንጌል ክንሰብኽ ኮለና እምበኣር መንግስቲ ኮይንና ሓይሊ ስልጣን ተዓጢቕና ክንነግር ኮለና ፊት ንፊት ንሰይጣን ኢና ንቃወሞ ዘለና። መንፈሳዊ ውግእ ሓንሳ ሓንሳ እንታይ ዝመስለና ብሽም የሱስ ኢልና ምውጋእ ጥራሕ ኣይኮነን። ወንጌል ክንሰብኽ ኮለና ፊት ንፊት ንሰይጣን ንቃወሞ ኢና ዘለና። ኣንጻር ጸለማት፣ ኣንጻር መንግስቲ ሰይጣን ንቃወም ኢና ዘለና። ንዋግኦ ኢና ዘለና። ስለዚ ሓደ ካብቲ መንፈሳዊ ውግእ እንታይ እዩ? ወንጌል ምስባኽ እዩ። ወንጌል ትሰብኩ እንድሕር ደኣ ኣለኹም ኮንኩም ፊት ንፊት ሰይጣን ኢኹም ትዋግእዎ ዘለኹም። ፊት ንፊት ነታ መንግስቲ ኢኹም ተውድቕዋ ዘለኹም። ስለዚ ካብቲ ቀዳማይ ንወንጌላዊ፣ ኣስዋይ ወንጌላዊ ኩሉ ሳዕ ወንጌል ትምስክር እንድሕር ደኣ ኮንካ ውግእ ዝበዝሓካ እንታይ መሲልኩም? ንሰይጣን ፊት ንፊት ትቃወሞ ስለ ዘለኻ እዩ። ክንደይ ኣለኹም ወንጌል ምስ ሰበኽኩም ውግእ ዝበዝሓኩም ገዛ ምስ ከድኩም? ተመክሮ ናይ ህይወትኩም ኣሎ ዶ? ከምኡ እዩ። ሊተራል ንሰይጣን ስለ ተፍርሰሉ ዘለኻ፣ መንግስቱ ተፍርሳ ስለ ዘለኻ፣ ካብቲ መንግስቱ ኣቲኻ ነብሳት ትምንጠል ስለ ዘለኻ። ስለዚ ፊት ንፊት ንሰይጣን፣ ንመንግስቲ ሰይጣን ኣንጻር መፍረሲ ሕጊ ዝኾነ እንታይ ትገብር ኣለኻ? ትዋጋእ ኣለኻ ማለት። ስለዚ ምክንያቱ ነፍሲ ወከፍ፣ ድሕሪ ነፍሲ ወከፍ ናይ ምድራዊ ዓለም እንታይ ኣሎ? መንፈሳዊ ዓለም ከ ኣሎ። ዳንኤል ምዕራፍ 10 ከይድኩም ክትርእይዎ ትኽእሉ ኢኹም። ድሕሪ ነፍሲ ወከፍ ናይ ምድራዊ ዓለም ድሕሪ ድማ እንታይ ኣሎ? መንፈሳዊ ዓለም ኣሎ ማለት። ስለዚ ከይድና ወንጌል ክንነግር ከለና ጥራሕ ሰላም ክረኽቡ፣ ገለ ክረኽቡ ይኮና ንዛረብ ዘለና። እንታይ ደኣ? ጠቕላላ ካብቲ መንግስቲ ናይ ጸለማት ከነውፅኦም፣ ካብ መንግስቲ ሰይጣን፣ ካብ መንግስቲ ጸለማት ከነውፅኦም ኢና እንታይ ንገብር ዘለና? እንጋደል፣ እንጎይ ዘለና ማለት እዩ። ስለዚ ሊተራሊ ኣንጻር ሰይጣን፣ ኣንጻር እታ መንግስቱ፣ ኣንጻር ጸለማት፣ ኣንጻር መፍረሲ ሕጊ፣ ኣንጻር ዓለወኛ ኢና እንታይ ንገብር ዘለና? ኣንጻር ዝኹሉ ኢና እንታይ ንገብር ዘለና? ተሰሊፍና ዘለና። ክብርና ኣምላኽና ይኹን። ሰይጣን ብኩሉ ወገኑ እንታይ? ጸልማት እዩ፣ መፍረሲ ሕጊ እዩ፣ ኣዕናዊ እዩ። ናብ መንግስቲ ኣምላኽ ምስ መጻኻ እንታይ ትኸውን? ሕጊ ተኽብር ትኸውን፣ ሰላማዊ ሰብ ትኸውን፣ ብርሃን ትኸውን፣ እዙዝ ትኸውን። ስለዚ ኣንጻር ዝኹሉ፣ ኣንጻር እዘን ክልተ መንግስቲ በብወገነን ይዓያ ኣለዋ። ምስ ኣየነይቲ መንግስቲ ኮንካ ከተዓይ ኣለኻ ኣሎ። ኣብ መንግስቲ ኣምላኽ ኣቲኻ ኣለኻ፣ ነታ መንግስቲ እያ ክትሰፍሕ ክትደልያ ዶ? ኣብ ምንታይ እያ ዘላ? The desire of all nations ኢልዎ ዘሎ። ኣብ ኣሞጽ ድያ ዋላ ኣብዚ ክሳይ ዘሎ? ሎሚ ሰብሲ ኩለን ኔሽንስ እንታይ እየን ዝደልያ ዘለዋ? ሰላም ይደልያ እየን፣ ዕረፍቲ ይደልያ እየን፣ ሓጎስ ይደልያ እየን፣ ኩሉ ይደልያ እየን። ክርስቶስ ግን ኣይደልየን እየን። ጎይታ ምስ መጸ ግን he is the desire of all nations። ክብሪ ንኣምላኽና ይኹን። ምክንያቱ ሓጎስ መን እዩ? ክርስቶስ እዩ። ሰላም መን እዩ? ክርስቶስ እዩ። ስለዚ ኢንዳይሬክትሊ ንመን እየን ዘድልዮ ዘለዋ? ክርስቶስ እየን ዘድልዮ። ንክርስቶስ እየን ዘይፈለጥዎ እምበር ክርስቶስ ተፈሊጥካዮ he is the desire of everyone። እንታዋይ ሰብ እዩ ሰላም ዘይደሊ? እንታዋይ ሰብ? ኩለን ዘን ሃገራት ሰላም ስኢነን እየን ተጨኒቐን ዘለዋ። ሓቀይ እንዴ? ናይዚ ኩሉ መፍትሒ ግን ክርስቶስ እዩ። ትፈልጡ ዲኹም? ናይዚ ኩሉ መፍትሒ ተቐቢልኩሞ ኣለኹም። መርሖ መንግስተ ሰማያት ሂበካ ኣለኹ ኢሉ ጴጥሮስ። ስለዚ መፍትሒ ናይ ኩሉ፣ the desire of all nations፣ ዓለም ብምልእታ ሲናቶ ዘላሲ ኣብ ኢድና ኣሎ እቲ መፍትሒ። ክብሪ ንኣምላኽና ይኹን። ብምልእ ዓለም ሰቦም ዋላ ኣሜሪካ እታ ዝለዓለት ቀዳማ በዓል ኤውሮጳ በዓል ገለ ብኽንደይ ነገር ተጨኒቐን ዘለዋ፣ ሰላም ቴሮሪስት ኣታክ ዶ ገለ መለና ብኩሉ ካሜራታት ሒዞሞ ዘሎ ሰላም ስኢኖም እንድዮም ዘለዉ። ሰላም ይደልዩ ኣለዉ። ንሰላም ክረኽብዋ ድማ ኣብ ኩሉ ቦታ ሓሰው ይብልዋ ኣለዉ። ሰላም ግን ክርስቶስ እዩ። The desire of all nations, the desire of everybody is Christ. ሕጂ ነዚ ሰላም እዚ፣ ነዚ ወንጌል እዚ ሒዝና ኢና ክንነግሮም ዘለና። ሰላም ከከምቲ ዘድልዮ ድማ ወንጌል ክንነግሮ ይግባእ። ሰላም ዝደልየ ሰብ ሰላም ካብ ክርስቶስ እዩ ኢልና ከነበስሮ ይግባኣና እዩ ማለት። ስለዚ እግዚኣብሔር መንግስቱ ብምልኣት ተጋሂዳ ክርኢ እዩ ዝደሊ። እዚ መንግስቲ ኣምላኽ ድማ ሕምብርቲ ስብከት ናይ ጎይታና የሱስ ከም ዝነበረ ድማ ኣብ ማቴዎስ ምዕራፍ 4 ድማ ንርኢ ኢና። የሱስ ከኣ ካብኡ ነጀው መንግስቲ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ ኢሉ። ቁጽሪ 23 ድማ የሱስ ድማ ኣብ ኩሉ ገሊላ ኣብ ቤት ጸሎቶም እናምሃረ ወንጌል መንግስቲ እውን እናሰበኸ ኩሉ ሕማምን ኣብ ኩሉ ህዝቢ ዘሎ ኩሉ ድናሴን እናሕወየ ይዘውር ነበረ ኢሉ። ስለዚ ኩሉ ሕማም ኣብ ህዝቢ ዘሎ ኩሉ ድናሴ እናሕወየ ይዘውር ነበረ። ስለዚ መንግስቲ ኣምላኽ ምሉእ ወንጌል ዝሓዘት እያ። ምሉእ ወንጌል ኢና ንሰብ ንኣምን። ምናልባት ወላ ኣይተስተማቕሩ፣ ወላ እውን ኣብ ህይወትኩም ብተመክሮ እውን ኣይንብጽሓዮ፣ ክንበጽሖ ከም ንኽእል ኣሚና ንኸይድ። ስለዚ ተመኮርካዮ ሲ ኣምላኽ የለን ማለት ኣይኮነን። ባፕቲስት ኢሎም ዝመሩስ በቃ ሓይሊ ኣምላኽ ተወዲኡ እዩ፣ ቀደም ኣብ ሃዋርያት ነይሩ ኢሎም ሲ ዓጽዮሞ። ሓቂ ምስ ሰኣንኩሞስ ከምኡ ይትበል። ክትጽዕርሉ ዳይ በጺሕኩሞ ሲ ክንበጽሖ ኢና ክንጽዕር እምበር ንወንጌል ኣምላኽ፣ ቃል ኣምላኽ ኣይቅየርን። ክብሪ ንኣምላኽና ይኹን። እግዚኣብሔር ህያው እዩ ኣብ ማእኸልና። ስለዚ ኩሉ ሕማም ናዘር ጽቡቕ ገይሩ፣ ሕማም ኣሕዊ፣ ድናሴ ኣሕዊ፣ ሙታት ኣንሲኡ፣ ለምጻማት ኣሕዊ፣ ሃዋርያት ድማ ከምኡ ገይሮም፣ ኣብ ዘመናት ሙሉእ ድማ ስልጣን ኣምላኽ ዝተረድኦም ድማ ገይሮም እዮም። ነዚኣ ድማ ክንበጽሓ ኢና ንጽዕር ዘለና። እንኳን ብግብሪ ኮና ኣይኮነትን ትብጻሕ፣ ብእምነት እያ ትብጻሕ። ክብሪ ንኣምላኽና ይኹን። ስለዚ ኣምላኽ ኣይደኸመን። እዚኣ ክንኣምና ኣለና ቅድሚ ኩሉ። ንቓል ኣምላኽ ኣይትጣበበሉ። በቃ ሓንሳ ሓንሳስ በቃ ምዃን ምስ ኣበየካሲ ናትካ ዝኾነ ኣገላልጻ ተምጽእ ነውሪ እዩ። ኣብ ቃል ኣምላኽ ኣይወሰኽን እዩ፣ ኣይጎድልን ድማ እዩ። ኣምላኽ ህያው እዩ። ኣብ ምዕራፍ 22 እንታይ ኢሉ? ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ከኣ እዩ። ኣምላኽ ህያዋን እምበር ኣምላኽ ሙታት ከኣ ኣይኮነን። እግዚኣብሔር ህያው እዩ ኣብ ዘመናት ሙሉእ። እቲ ኣብ ኣብርሃም ዝነበረ፣ ኣብ ይስሐቅ፣ ኣብ ያዕቆብ፣ ኣብ ዘመናት ሙሉእ ዝሰርሕ ኣምላኽ እዩ። ህያው እዩ እግዚኣብሔር። ኣይልወጥን እግዚኣብሔር። ስለዚ እንታይ ንኣምን ንሕና? ሙሉእ ወንጌል። ጎደሎ ወንጌል ኣይንኣምንን ኢና። ሙሉእ ወንጌል ማለት በቃ ኪዱ ኢሉ ማቴዎስ ምዕራፍ 11፣ ምዕራፍ 10 ክልእኾም ከሎ ኩሉ ክገብሩ። ስለዚ እግዚኣብሔር ክልእኽ ከሎ ድማ እንታይ ሂቡ እዩ ዝልእኽ? ኩሉ ሂቡ፣ ኣዕጢቑ፣ ስልጣን ኣዕጢቑ ይሰድ። እንታዋይ መንግስቲ እዩ ወታደር ክልእኽ ከሎ ዕጥቂ ናይ ወታደር ከየዕጠቐ ዝሰድድ? ሓቀይ እንዲ? ኩሉ ዕጥቂ ኣዕጢቑ ዶ ዝሰድድ? ዓጢቑ እዩ ዝልእኽ። ክብሪ ንኣምላኽና ይኹን። ስለዚ ነዚ ድማ ክንተግሃሉ፣ ክንጽልየሉ፣ በቃ ጎይታ ሬቨሌሽን ሂብዎ ድማ ክገልጸልና ድማ ክንጽሊ ይግባኣና እዩ። ኣብ ኩሉ ሕማምን ኣብ ህዝቢ ዘሎ ኩሉ፣ ኣብ ህዝቢ ዘሎ ኩሉ፣ ኣብ ህዝቢ ሲ ብብዙሕ ብጋንንቲ ዝተኣስረ፣ ብሕማም ዝተኣስረ፣ ብኩሉ ነገር ሰይጣን ብብዙሕ ነገር ኣሲርዎ ዘሎ፣ ሰይጣን ብህይወቶም ከሎ ዝሰዓሮም ሰባት እንታይ እናገበርካ ሓራ እናውፅእ፣ እቲ እናዘረ ጽቡቕ ዝገበረ ጎይታ ህያው እዩ። ስለዚ ነዛ መንግስቲ እዚኣ፣ ጾር ናይዛ መንግስቲ እዚኣ ክንጸውር እዩ ጎይታ ከዓ እንታይ ዝገብረና ዘሎ? ዝደልየና ዘሎ። ጾረይ ጾር። ጎይታ እናዘረ ጽቡቕ ገይሩ እዩ። ስሙ ድማ ንማሕበሩ ሂዋ። ኪዱ ድማ ኢሉና። ከምቲ ኣነ እንተኸድኩ ድማ፣ እቲ ብኣይ ዝኣምን ድማ ካብቲ ኣነ ዝገብሮ ዝለዓለ ድማ ክገብር ይከኣሎ እዩ ከዓ እዩ። ክብሪ ንኣምላኽና ይኹን። ይከኣል እዩ። ክኸውን ከኣ እዩ። ንምስክር ኩሉስ መንግስቲ ኣምላኽ ኣብ ኩሉ እንታይ ክገብር ኢሉ? ክስበኽ ኢሉ፣ ሓደ ድማ መወዳእታ ድማ ክመጽእ ኢሉ ማቴዎስ ምዕራፍ 24። ንምስክር ኩሉ መንግስቲ ኣምላኽ ብሓይሊ፣ ብስልጣን፣ ብግርማ እንታይ ክገብር እዩ? ክስበኽ እዩ። ነዚ ድማ ክንጽሊ ይግባኣና እዩ። መንግስትኻ ትምጻእ ኢልና ክንጽሊ ይግባኣና። ቅድም መንግስቲ ኣምላኽን ጽድቁን ድለዩ፣ ካልእ ኩሉ ድማ ክውሰኸልኩም። ስለዚ ኣብ ህጹጽ ናይ መንግስቲ ኣምላኽ ዕዮ ስለ ዘለና፣ ቅድም እንታይ ድለዩ? መንግስቲ ኣምላኽን ጽድቁን። ቅድሚ ኩሉ ዕዮ መንግስቲ ኣምላኽ፣ ቅድሚ ኩሉ መንግስቲ ኣምላኽ ድለዩ። ካልእ ኩሉ ኸ እንታይ ድዩ ካልእ መሲልኩም? ትኽደንዎ፣ ትሰርሕዎ፣ ትብልዕዎ፣ ትሰትይዎ፣ ገለ መለሲ ኣምላኽ ይህበኩም። ሕጂ ንእሽቶ ኣሪገ ድማ ኣለኹ ኢሉ። ጻድቕ ተሓዲጉ ዘሩ ክልምንሲ ኣይርኢኹም። እግዚኣብሔር ንዕለታዊ ዝኸውን ካልእ ማለት ኣይትለምን እምበር፣ ትበልዖን ትኽደኖን ትሰትዮን ተዕርፈሉን ጎይታ ኣይከልኣካን። ክብሪ ንኣምላኽና። ተን ንመዓልታዊ ዝኾንሲ ኣይከልኣካን። ምናልባሽ ካብ ካልእ ሰብ ከተትርፈካ ገለገለ ነገር ክህሉ ይኽእል ይኸውን። እተን ንዓተን ጌርካ እተን መናብሮኻ ዝኾና ግን ኣይከልኣካን እግዚኣብሔር። ክብሪ ንኣምላኽና። ስለዚ መንግስቲ ኣምላኽ ንጽሉ ኣብ ህጹጽ ቦታ፣ ብፍላይ ኣብዚ ዘመን እዚ ወንጌል ዝስፋሕፍሓሉ ዘሎ እዋንሲ እንታይ ክንገብር ይግባኣና? ህጹጽ ዕዮ ከም ዘለና ፈሊጥና ንመንግስቲ ኣምላኽ ቀዳምነት ቦታ ክንህቦ ይግባኣና እዩ። ሰብ እኳ ንስርሑ እኳ ቀዳምነት ይህቦ፣ ንሞይኡ እኳ ቀዳምነት ይህቦ፣ ንስድርኡ እኳ ቀዳምነት ይህቦ፣ ንኹሉ እኳ ቀዳምነት ይህቦ። ኣብ ህፀፅ ኣብ ህፁፅ ዕዮ እንከለኻ ቀዳምነት ክትህቦ ዝግባእካ ነገር ከተለሊ ኣለካ ማለት እዩ። ስለዚ ኤናይ ቀዳምነት ሎሚ ኣብ ህይወትና በዚ ሰዓት እዚ ድማ ክንምርምር ይግባኣና እዩ። ምዕራፍ 9 ድማ የሱስ ድማ ኣብ ኩለን ከተማታት ኣብ ኩሉ ዓድታት ኣብ ቤት ጸሎት እናምሃረ ወንጌል መንግስቲ እናሰበኸ ኩሉ ሕማም ድናሴን እናሕወየ ይዘውር ነበረ። ኣብ ኩሉ ዓድታት ኣብ ቤት ጸሎቶም እናምሃረ ወንጌል መንግስቲ ሕሙማት ድናሴን እናሕወየ ይዘውር ነበረ። እናዘረ ድማ ይነገር ኣብ ዝኣተወ ቤት። ሓደ ካብቲ ናይ ሃዋርያት ሰክሰስፉል ሚኒስትሪ ዝገብሮ ኣብ ኣባይቲ ካብ ቤት ናብ ቤት እናኸዱ ወንጌል ይሰብኩ ነይሮም። ናይ ቻይና ወንጌል ናይ በዓል ያን ሰማያዊ ሰብ እንድሕር ሰሚዕኹም ምኾንኩም ከኣስ እንታይ ዝብል ነይሩስ፣ ወንጌል ከመይ ገይሩ ቻይና ሰፊሑ ምስ ተባሂሉ ምስ ተሓተተሲ፣ ወንጌል ዝሰበኸሉ ምክንያት መከራ ምስ መጻና ካብ ሓደ ቤት ናብ ሓደ ቤት፣ ካብቲ ሓደ ከተማ ናብቲ ሓደ ከተማ ክንከይድ ከለናስ ኣብ ኩሉ ምስክር እናኾንና ንኸይድ ነይርና ኢሉ ማለት። ጎይታ ኸዓ ኣብቲ የጻብሉ ናብቲ ኸይድካ ወንጌል ይሰብኽ፣ ካብቲ ኸዓ ናብቲ ሓደ ወንጌል፣ ናብ ኩሉ ወንጌል እናሰበኸ ድማ ይኸይድ ነይሩ። ወንጌል ከኣ እንታይ ስልጣን ሓይሊ ገለ ጥራሕ ዘይኮነ ከኣሲ መከራ ጸግበሉ እንከሎ እዩ። ራእይ ዮሃንስ ምዕራፍ 1 ሲ ዮሃንስ ካብቲ ትዕግስቲ ኣምላኽ መከራን ድማ መማቐልታ መንግስቲ ኢልና ኣሎ። ትዕግስቲ መከራ ድማ ናይታ መንግስቲ ድማ ንካፈል ኢና። ጎይታ ስቕ ኢሉ ኣይኮነን እታ መንግስቲ ኣምላኽ ኣምፅዋ፣ መከራ ጸጊቡና ኣምፅዋ። ስለዚ ናይታ መንግስቲ መከራ ድማ ክንጸግብ ድማ ይግባኣና እዩ። ናይታ መንግስቲ መኸሪት ድማ ጎደና ድማ እንታይ ቀጢን ጎደና ኢኻ እዩ። ብኣ ዝኣትዉ ድማ ሒደት እዮም ካ ኢልና ኣሎ። ስለዚ መንግስቲ ኣምላኽ ድማ ብጸቢብ ጎደና እናሓለፍካ ትነብሮ ህይወትካ እዩ። እንታይ ደኣ ብቐጢን ጎደና ሰባት እናጸረፉኻ፣ ሰባት እናሓመዩኻ፣ ሰባት ብዙሕ ነገራት ተዛረቡኻ እንከለዉ ንዕዮ ኣምላኽ ቀዳማይ ነገር ጌርካ ምኻድ እዩ። ብጸቢብ ጎደና ምሕላፍ እዩ። ብትዕግስቲ ብጸበባ ብኹሉ ትሓልፈሉ ጎደናኻ እዩ። ክብሪ ንኣምላኽና ይኹን። ስለዚ ምቾት ህይወትና እናበልካ እናደቀስካ እናተሳእኻ መንግስቲ ኣምላኽ፣ ዕዮ መንግስቲ ኣምላኽ ትሰርሕ ኣይከኣልን። እዚ ክርዳኣና ኣሎ። ብጸቢብ ጎደና እንዳሓለፍካ፣ ደቃስካ እናተሰዋእካ፣ ግዜኻ እናተሰዋእካ፣ ገንዘብካ እናተሰዋእካ፣ ኩሉ እንተናኻ እናተሰዋእካ ዝኽየድ ጎደና እዩ። ክብሪ ንኣምላኽና ይኹን። ጎይታ ድማ ደዚያ ድሕሪ ትንሳኤ ድማ ድሕሪ ስቅያቱ ድማ 40 መዓልቲ እናተራእዮም ብዛዕባ መንግስቲ ኣምላኽ እናነገሮምን ብዙሕ መፈለጥታ ህያው ምዃን ርእሱ ከም ዘርኣዮምን ጽሒፈልካ ኣለኹ ኢሉ። ስለዚ ድሕሪ ትንሳኤ ድማ ብዛዕባ መንግስቲ ኣምላኽ እናነገሮም ይብለና ኣሎ ማለት። ስለዚ ክሳዕ ክንድዚ ኣብ ልቢ ኣምላኽ ዘላ እንታይ እያ? መንግስቲ ኣምላኽ ክትሰፊ። ኣይሁድ በቃ እንታይ ኢሎም ሽዑ ሲ ጎይታ ሕጂ ንእስራኤል ዶ ከተቕናዕ ኣለኻ? መንግስቲ ሲ መብዛሕትኡ ሰብ ኣባላት ናትና ማይንድሰት ሕጂ ዘሎ ከም ኤርትራውያን እውን እንታይ ኢና ንጽበ ዘለና? በቃ ኤርትራ ሃገርና ሰላም ክትኮነልና፣ በቃ ፕሮስፐር ክንከውን፣ ኣብኡ ከይድና ገለመለ ገለገለ ኢና ንሓስብ ዘለና። እዚ ኩሉ ኮይኑ ኸ መንግስቲ ኣምላኽ እንተዘይሰፍሕ እንታይ ትርጉሙ? ጎይታስ መንግስተይ ኣብዚ ዓለም እዚኣ ኣይኮነትን ኢልና ኣሎ። እንታይ እዮም ጽበ ነይሮም ስልኩም? በቃ እስራኤል በቃ ነዞም ናይ ሮማውያን ግልል ኣቢሉ ጎይታ በቃ ሓደ ፌመስ ዝኾነ ሰብኣይ መፂኡ ኣሎ፣ ካልኤልና እዩ። ሽዑ ድማ ንሕና ድማ ምስኡ ክንነግስ ኢና ገለ ኢሎም እዮም ዝሓስቡ ዘለዉ። ጎይታ ከዓ ከምኡ ኣይኮነን ዘሎ። በቃ መንግስቲ ኣምላኽ እንታይ እያ? ኣብ ውሽጢ እያ፣ ኣብ ልቢ እያ። ብብልዕን መስተን ኣይኮነትን፣ ብደጋዊ ሰላም ኣይኮነትን። ኩሉ ወላ ኣብ ኣሜሪካ እንዲኹም ሰላም ረኺብኩም ዘለኹም፣ ሓቂ እንዴ? መንግስቲ ኣምላኽ ተዘይረኺብካ እንታይ ሰላም ኣሎ? እንታይ ቅሳነት ኣሎ? ስለዚ ደጋዊ ኣይኮነትን፣ ኣብ ደገ ኣይኮነትን። መንግስቲ ኣምላኽ ብዝረአ ነገራት ኣይኮነትን። ኣብ ውሽጢ ሰብ፣ ኣብ ኢንዲቪጁዋል፣ ኣብ ውሽጥና እያ ዘላ። That's why እንደ ምዕራፍ 17 ድማ መንግስቲ ኣምላኽ መዓስ እያ ክትመጽእ ኢሎም ምስ ሓተትዎ ንጎይታ እንታይ ኢሎም? መንግስቲ ኣምላኽ ብዙሕ ምጽባይ እንሆ መንግስቲ ኣምላኽ ኣብ ኢድኩም። እንሆ መንግስቲ ኣምላኽ ኣበይ ኣላ? ኣብ ውሽጥኹም ኣላ። መንግስቲ ኣምላኽ ኣብ ምንታይ ዘላ ሕጂ? ኣብ ውሽጥኹም ኣላ። ናብ መንግስቲ ኣምላኽ እንታይ ኮይና ኢና? ኣቲና ኢና። መንግስቲ ኣምላኽ ተቐቢልና ኢና። መንግስቲ ኣምላኽ ድማ ክርስቶስ ባዕሉ። ክብሪ ንኣምላኽ። ተቐቢልና ኢና። ናብታ መንግስቲ ኣቲና ኢና። ናብ ክርስቶስ ምምጻእ ማለት ናብ መንግስቲ ኣምላኽ ምምጻእ ማለት እዩ። ንክርስቶስ ምቕባል ማለት ናብ መንግስቲ ኣምላኽ ምእታው ማለት እዩ። ብምሉእ ዝኾነ ሰላም፣ ብምሉእ ዝኾነ ዕረፍቲ፣ ብምሉእ ዝኾነ ቅሳነት ምርካብ ማለት እዩ። እምበር ደጋዊ ነገር ኣይኮነን። መንግስትን ካህናትን ኢና እሞ ስለ ኢልካ ጽብቕቲ ማኪና ስለ ዝዘወርካስ መንግስቲ ኮንካ ማለት ኣይኮነን። ዓቢ ገዛ ስለ ዝገበርካሲ ክርስትና ተረዲእካ ማለት ኣይኮነን። ሎሚ ነቲ ናይ መንግስቲ ኣምላኽ ስብከት ገምጢሎም ሰቢኾሞ እዮም ብዙሓት። ፕሮስፔረስ ዝኾነ ነገራት፣ ሃብቲ ብጥበብ በቃ ሓሊፍለይ፣ ብኸምኡ መንግስቲ ኣምላኽ ኣይግለጽን። ብኸምኡ ኣይሓለፎን ሃዋርያት፣ ብኸምኡ ኣይሓለፎን ጎይታ። ብጸቢብ ጎደና እዩ ዘልፍ። ስለዚ ኣመለኻኽታና ድማ ክዕረ እውን ክኽእል ኣለዎ። ነቲ መንግስቲ ዝበሃል ፕሮስፔሮስ ገዛኢ ገለመ ኣብ መንፈሳዊ ነገራት ኢና ንገዝእ እምበር፣ እንዲያም ኣብዛ ምድሪ እዚኣ ሲ ባሮት ኢና። መሰል እውን የብልናን። ካብቲ ሓደ ናብቲ ሓደ ዶ እኮ ይሰጉና፣ ካብቲ ሓደ ናብቲ ሓደ እኳ ይሓሚና ደኣ እኮ። ግን እንታይ ኢሉ ጳውሎስ? ተትነግዙ ንሕና እኳስ ምሳኻትኩም ምነገስና ኢሎም ሰብ ቆሮንጦስ። ንሕና ግን እንታይ ንገብር ኣለና? በታ ጎይታ የሱስ ንባዕሉ ሲ ብሞት ሓሊፉ ብትንሳኤ እዩ ነጊሱ። ክብሪ ንኣምላኽና ይኹን። ሕጂ ድማ ንሕና ሲ ሕጂ ብጸባብ መንገዲ ሓሊፍና፣ ድሓር ግና ዓብዪ ዓስቢ ንዘለዎ ብኡ ክንነግስ ኢና ንጽበ ዘለና። ኣብታ መንግስቲ ሰማይ ኣብ ዝግለጸላ ዘመን ግን ምስኡ ክንነግስ እምበር ኣብዛ ምድሪ እዚኣ ከም ነገስታት ኮንኩም ከም ብሉጻት ኮንኩም ክትረኣዩ ኢልኩም ኣይትሕሰቡ። ነፍሲ ወከፍ ሰብ እንታይ ኣገልጋሊ እዩ። ኣብታ መንግስቲ ኣምላኽ ክሰርሕ፣ ክዓይ፣ ክጎይ ከም ጻዕረኛ። ጎይታ የሱስ ክርስቶስ ኣርባዕተ ምስሊ ኣለዎ ሓቂ። ኣብ ማቴዎስ ከም ኣንበሳ፣ ኣብ ሉቃስ ድማ ከም ወዲ ሰብ፣ ኣብ ማርቆስ ድማ ከም ብዕራይ፣ ከም ዓያይ፣ ከም ሃናጺ ኮይኑ ተገሊጹ ኣሎ። ኣብ ዮሃንስ ድማ ከም ንስሪ፣ ከም ወዲ ኣምላኽ፣ ኣምላኽነቱ ዲቪኒቲ ናቱ ድማ ገሊጽልና ኣሎ። ስለዚ ከምቲ ብፍላይ ኣብ ማርቆስ ዘሎ ከም ብዕራይ፣ ከም ኣብቲ ዝኸይድ ብዕራይ ኣይትእሰር ከም ዝብል፣ ኩሉ ሳዕ እንታይ ዝገብር እዩ? ዝዓይ፣ ዝጽዕር እዩ ጎይታ የሱስ ክርስቶስ። ስለዚ ንሕና ድማ ኣብታ መንግስቲ ክንኮን እዩ ዘለና፣ ዝጽዕር፣ ንሰርሕ፣ ንዓይ ሰባት ክንኮን እዩ ጎይታ ዘለና። ክብሪ ንኣምላኽና ይኹን። ስለዚ ናብታ መንግስቲ ምስ ኣተና ዓየይቲ፣ ሰራሕቲ ናይታ መንግስቲ ክንከውን ጎይታ ይደግፈና። ቆሎሴ ምዕራፍ 1 ድማ ንሱ ካብ ስልጣን ጸልማት ዘውፅኣና ናብ መንግስቲ ፍቕሪ ወዱ ድማ ኣእተወና ካኢልና ኣሎ ማለት ኣቲና ኢና። ካብ ስልጣን ጸልማት ኣውፅእና እዩ። ንሕና ድማ እታ ዝተቐበልናዮ ብርሃን ንኻልኦት ከነካፍላ ድማ ዕዮ ኣለና ማለት እዩ። ቅድም ወንጌል ኣብ ብዘሎ ዓለም ክስበኽ ሽዑ ድማ መወዳእታ ክኸውን እዩ። እንታይ ዓይነት ወንጌል ግን? ወንጌል መንግስቲ ኣምላኽ፣ ወንጌል ጸጋ ኣምላኽ ካልእ። ወንጌል ጸጋ ኣምላኽ ንስሓ፣ ሕድገት ሓጢኣት ኩሉ የጠቓልል። ወንጌል መንግስቲ ኣምላኽ ድማ እቲ ናይ ወንጌል ጸጋ ንብሎ ናይ ሕድገት ሓጢኣት፣ ናይ ዘላለም ህይወት፣ እዚ ኩሉ ድማ ኣብቲ ወንጌል መንግስቲ ኣምላኽ እንታይ ክቱት እዩ፣ ኣብኡ ጥቕሉል እዩ። ስለዚ ንኩሉ ጠርኒፍና እንታይ ንብሎ? ወንጌል መንግስቲ ኣምላኽ ንብሎ። ኣብ መጽሓፍ ቅዱስ ወንጌል ጸጋ ዝብላ ቁሩብ ግዜ ኢና ንረኽበን። እተን ወንጌል መንግስቲ ኣምላኽ ተባሂለን ዘለዋ ግን ተደጋጊሙ ተደጋጊሙ ኣብ ማቴዎስ፣ ኣብ ሉቃስ፣ ወላ ኣብ ኩለን ወንጌላት፣ ወላ ጳውሎስ ክጽሕፍ ከሎ ወንጌል፣ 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 ወንጌል መንግስቲ ኣምላኽ እናበለ ብዙሕ ይረዳእና። ስለዚ ኣብዚ መወዳእታ ዘመን ንዘርከበና ድማ ብምልኣት ወንጌል ንምስክር ኣብ ኩሉ ክስበኽ እዩ። እንታይ ዓይነት ወንጌል? ስልጣን ዘለዎ፣ ሓይሊ ዘለዎ፣ ኩሉ ዘለዎ ንምስክር ክኸውን እዩ። ጎይታ ንዘመናት ሙሉእ ምስክሩ እናገለጸ ስለ ዝኸይድ ማለት እዩ። ስለዚ እታ መንግስትና ብምልኣት ክትገሃድ እያ። ግዜ ድማ ጠሪሱ መጻ ዘለኣለማውነት ምስ ጀመረ ድማ ሓድሽ ሰማይን ሓድሽ ምድርን ድማ ክተክል እዩ ማለት እዩ። ክሳዕ ሽዑ ግና ንሳ ሰዓታት ትመጽእ ድማ ክንዓይ ክንሰርሕ ይግባኣና እዩ ማለት እዩ። ዕዮ መንግስቲ ኣምላኽ ህጹጽ ዝገብሮ ምኽንያት ድማ እንታይ? ፍቕሪ ኣምላኽ ክንነግር፣ ድንጋጸ ኣምላኽ ድማ ክንድንግጽ። ኣምላኽ ነተን ኣባጊዕ ምስ ረኣየንሲ፣ ብፍላይ ምዕራፍ 9 ብዙሓት ህዝቢ ምስ ረኣየስ ሓላዊ ከም ዘይብለን፣ ሓላዊ ከም ዘይብለን ኣባጊዕ እንታይ ከ ብጣዕሚ ዝገርመትንስ ጉፉዓት ከ ኢሉ። ጉፉዓትን ፋሕ ዝበሉ። ጉፉዓት ማለት ሰይጣን ንሰብ ኣዝዩ ዘጋፍዖ፣ ኣዝዩ ዘጋፍዖ። ምሽኪን ንጉስ ከይኮንካ ኣዝዩ ጨካን ንጉስ ኢኻ። እናቐጥቀጠ እዩ ዝገዝኦ። በቃ ኣብ ሕልንኡ እንዳኸሰሰ፣ እንዳጨፍለቐ፣ እንዳቐጥቀጠ፣ ሰላም ዘይብሉ፣ ዕረፍቲ ዘይብሉ እናገበረ እዩ ዝገዝኦ። ስለዚ ጉፉዓት እዮም፣ ፋሕ ዝበሉ እዮም፣ ጓሳ ዘይብሎም እዮም። ህዝቢ እኮ ኣዝዩ እኮ ዘደንግጽ እኮ እዩ። ምስ ረኣየሎም ሲል ሽዑ ደንገጸሎም እሞ ኢሉ። ሽዑ እንታይ ኢሎም ደቂ መዛሙርቲ? እቲ እኽሊ ብዙሕ፣ ዓየይቲ ግና ሒደት እየ እሞ ነቲ ጎይታ እኽሊሲ ዓየይቲ ክልእከሉ ለምንዎ ኢልዎ። ምዕራፍ 9 መወዳእታ፣ ሽዑ ምዕራፍ 10 ኢሉ ኢኽዎም። ምስ ጸለዩ እቶም ደቂ መዛሙርቲ እንታይ ገይሮም? ነቲ ጎይታ እኽሊ ዓየይቲ ክልእከሉ ለምንዎ ምስ በለሲ፣ በቃ ጸልዮም። ሽዑ ድማ መልሲ ናይ ጸሎቶም ምዕራፍ 10 ድማስ ሊተራሊ ነቶም 12 ገይሮም በብክልተ ገይሩ ኣብ ኩሉ ስልጣን ሂቡ ድማ ልኢኽዎም ማለት እዩ። ስለዚ ጉፉዓት ኣብ ዙርያና ዘሎ ህዝቢ፣ ኣብ ዙርያና ዘሎ ሰብ ኩሉ እንታይ? ሰይጣን ዘጋፍዑ፣ ሰላም ዝኸልኦ፣ ቅሳነት ዝኸልኦ፣ ኣዝዩ ግፉዕ፣ ፋሕ ዝበለ፣ ጓሳ ዘይብሉ። ንሕና እኮ ናብ ጓሳ ነብስና እኳ ተመሊስና እኮ ኢና፣ ዕረፍቲ እኳ ረኺብና እኮ ኢና። ብፍላይ ጓሳ ነፍሲ ማለትሲ ጓሳ ናይ ሰብ ጥራሕ ኣይኮነን እዩ ዝገልጾ። ጓሳ ነፍሲ ማለትሲ ልቢ፣ ሓሳብና፣ ኣእምሮና ኩሉ እንታይ ኮይኑ? ብሰላም ተገዚኡ፣ ጎይታ ኣዕሪፍዎ እዩ። እዚ ነገር እዚ ግን ኣብ ዙርያና ዘሎ ህዝቢ የብሉ፣ ዓለማውያን የብሎም። ስለዚ ኣዝዮም ጉፉዓት እዮም፣ ኣዝዮም ፋሕ ዝበሉ እዮም፣ ኣዝዮም ጓሳ ዘይብሎም እዮም። ዝኸድዎ እውን ኣይፈልጡን እዮም። ሎሚ በዚ ይኸዱ፣ ሎሚ በዚ ይኸዱ። ስለዚ ንሕና ድማ ነተን ዝጠፍኣ ኣባጊዕ እንታይ ክንገብር? ክንደልየን፣ ክንጓስየን፣ ክንረኽበን፣ ክንፍውሰን፣ ክንሃንጸን እንታይ ኢለና? ይደልየና ጎይታ። ኣብ ኤርምያስ 35 በቃ ጎይታ ጓሶት ልኢኹ። እቶም ጓሶት ግን ነብሶም ጥራሕ ዝጓስዩ ነይሮም። ኣዝዩ ኸኣ በቃ ጎይታ ተቖጢዑ ማለት እዩ። ዘዝለኣኾምስ በቃ ነብሶም ጥራሕ ዝጓስዩ እምበር ነተን ዝጠፍኣ ኣባጊዕ፣ ነተን ዝቖሰላ ኣባጊዕ፣ ነተን ተስፋ ዝቖረጻ ኣባጊዕ ዝደልየን ዘይብለን ማለት እዩ። ጎይታ ግና ማለት በቃ ንወዱ ልኢኽዎ በቃ። ክንደይ ነቢያት ከ ግን ኩሎም ግን ነብሶም ጓስዩ። ካብዞም ንነብሶም ዝጓስዩ ጥራሕ ከይንኸውን ኣምላኽ ይሓልወና። ካብቶም ነብሶም ጥራሕ ዝሕልዉ ጥራሕ ከይንኸውን ኣምላኽ ይሓልወና። ጓሶት እንድሕር ደኣ ኮይናስ ክንደሊ ክንረክብ፣ ንዝቆስለት ንዝተሰብረት፣ ሰይጣን ንዝገፋዕ ረኺብና ክንሃንጻ፣ ክነበርትዓ፣ ክንድግፋ እዩ ጎይታ ዘድልየና ማለት እዩ። ፋሕ ንዝበላ ክንእክበን። ስለዚ ዕዮ ኣለና ማለት እዩ። ህጹጽ ዝኾነ ዕዮ ኣለና ማለት እዩ። ናብ መንግስቲ ኣምላኽ፣ ናብቶም ፍቑራት ኣምላኽ ከነእትዎም፣ ከነምጽኦም ጻውዒት ኣለና። ነዚ ዝኾነ ነፍሲ ወከፍና ጻውዒት እዩ። በብዝኸድናዮ ወንጌል ክንነግር፣ በብዝኸድናዮ ጻውዒትና ክንፍጽም እዩ ጎይታ ዝደልየና ማለት እዩ። ካልእ ድማ የሱስ ከኣ ምሉእ ጻማ ነፍሱን ስቅያቱን ከኣ ክረክብ፣ ጻማ ነፍሱ ክረክብ። ኢሳያስ 53 እስከ ክፈቱ። ኢሳያስ 53። ቁጽሪ 10 ጀሚርና ከነንብባ ኢና። እግዚኣብሔር ግና ብመከራ ክሕምሽሾ ፈተወ፣ ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ፣ መዓልታቱ ከንውሕ እዩ፣ ፍቓድ እግዚኣብሔር ከኣ ኣብ ኢዱ ከስልጥ እዩ። ስለዚ ነፍሱ መስዋእቲ ሓጢኣት ምስ ወፈያ፣ ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያ ፍልጠቱ ድማ ብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር። እታ ጻማ ነፍሱ ክርኢ ክጸግብ እውን እዩ ትብልሲ፣ ጻማ ነፍሱ ማለትሲ፣ ብፍላይ ኣብ ኣይሁድ ብንእሽነቱ ዝሞተ፣ ዕድመ ጸጊቡ ዘይሞተ ሰብ ኣዝዩ ከም ከርስድ ዘሕፍር መርገም ኢሎም እዮም ዝጽውዕዎ። ሕጂ ጎይታ የሱስ ድማ ብ33 ዓመቱ ምማቱሲ ኣዝዩ ዘደንግጽ ሰብ እዩ። በቃ በቶም ኣይሁድ ክትሪኦ ከለኻ ኣዝዩ ዘደንግጽ እዩ። ግን ከ እንታይ ኢሉ? ነፍሱ ብሞት ስለ ዝወፈየ ኸ ኢሉ፣ ምስ በደለኛታት ከኣ ስለ ዝተቖጽረ፣ ስለዚ ግዲኡ ምስቶም ዓበይቲ ክመቕሎ እዩ። ምርኮ ድማ ምስቶም ሓያላት ክመቅል እዩ። ግና ሓጢኣት ብዙሓት ጾረ፣ ምእንቲ በደለኛ ኸኣ ለመነ። ስለዚ እዚ ኩሉ ምእንቲ በደለኛ ስለዚ ምርኮ ኸኣ ምስቶም ሓያላት ክመቕሎ እዩ። ምስቶም ዓበይቲ ክኸውንሲ፣ ጎይታ ኸኣ በኹሪ ኮይኑ ኸኣ ተንሲኡ። ክብሪ ንኣምላኽና ይኹን። ስለዚ በኹሪ ኮይኑ ተንሲኡ፣ ጻማ ነፍሱ ድማ እንታይ ኮይኑ? ብዙሓት ወለዶ ድማ ነቦ ፈርዩሉ። ክብሪ ንኣምላኽና ይኹን። ብሞት ሓደሲ እንታይ ኮይኑ? ብዙሓት ሰባት ድማ ፈርዩ። ስለዚ ንሕና ድማ ጎይታሲ ሓደ ግዜ ወችማኒሲ እንታይ ኢሉ ተዛሪቡስ፣ ንጎይታሲ ኢሎ፣ በቃ ድኾነ ጥራሕ ሓቦ እምበር ኢልካ፣ ዋላ እተን ባንንካ ተልካዮ ንጎይታ ኢሉ፣ ቁርስ ቁርስ ኣቢሉ 5,000 ሰባት እዩ ዘጽግብ ኢልካ። እንታይ ማለት እዩ? በቃ ህይወትካ ተሂብካዮ ንጎይታስ ቁርስ ኣቢሉ ንዓኻ ቆሪሱ፣ ንዓኻ ሰይሩ፣ ንኻልኦት ሰባት እዩ ዘጽግብ ነይሩ ማለት። ሕጂ ንዓኻ ይሰብረካ፣ ንዓኻ መከራ፣ ንዓኻ ብመከራ ኢኻ ትሓልፍ። ባኻ ገይሩ ግን ብዙሓት ሰባት ከ ይጸግብ። ክብሪ ንኣምላኽና ይኹን። ጥራሕ ሓቦ እምበር ቆራሪሱ ቆራሪሱ ንሰባት ከጽግብ እዩ። ንዓኻ መከራ ንዕኦም ግና ንምድሓን ክትከውን እዩ። ናይ ጎይታ እታ ንእሽተይ ፍረ ኣድርሲ እንተ ዘይሞተት ብዙሕ ፍረ ኣይትፈርን እያ ኢሉ። ጎይታ ድማ ምስ ሓጢኣተኛታት ሞይቱ፣ ግን ከ እንታይ ኢሉ? ብትንሳኤ ድማ ብዙሓት ውሉድ ድማ ናብ ክብሪ ኸ ኣእትይዎም። ሃሌሉያ፣ ክብሪ ንኣምላኽና ይኹን። ስለዚ ንሕና ድማ ካብዚ ኸ እንታይ ኢና ንመሃር? ንሕና ብጸበባ ክንሓልፍ ኢና፣ ንብዙሓት ሰባት ንምድሓን ክንከውን ግና ተጸዊዕና ኢና። ክብሪ ንኣምላኽ። ስለዚ ህይወትኩም ደኣ ሃብዎ ንጎይታ እምበር፣ ጎይታሲ ከመይ ገይሩ ቆራሪሱ ከም ዘጽግብ ይፈልጥ እዩ። እንተ በብንእሽተይ ቆራሪሱ ዲኻ ጽግብ፣ እንተ ክልተ፣ እንተ ለዘዘ፣ ግን እንታይ ክገብር እዩ? ካብ ምርባሕ ይፈልጥ እዩ ጎይታ። ጎይታሲ ኣብ ማትስ ንፉዕ እዩ። በቃ ሓንቲ ተዛረቦ፣ ከመይ ገይሩ ኣራቢሑ ሓሙሽተ ሰባት ክምጽእ ሲ፣ በዘን ክልተ ዓሳስ ከመይ ገይሩ ይፈልጥ እዩ። ከመይ ገይሩ የካውና ይፈልጥ እዩ። ማልቲፕሊኬሽን ይፈልጥ እዩ። That's why ጎይታ ኣዝዩ ጥበበኛ ስለ ዝነበረ፣ ናብ ኩሉ ዘይበጽሕ ሲ፣ ነቶም 12 ጽቡቕ ገይሩ ትሬን ገይሮም፣ ምሂሮም፣ ኣፍሊጥዎም፣ ድሓር ድማ ኸይዱ ኢልዎም። እቶም 12 ድማ ከምኡ ፈርዮም፣ ከምኡ ናብ ድማ ወንጌል ድማ ክሳዕ ወሰን ምድሪ ድማ ተፈርዩ። ስለዚ ካብቲ ጎይታ ብህይወቱ ከሎ እኳ ሲ፣ ድሕሪ ሞቱ ዝፈረየ ይበዝሕ። ሓቀይ እንዴ? ስለዚ ንሕና ድማ ሲ፣ ንርእስና ጥራሕ ዘይኮንና ሲ፣ ነቲ መጻኢ ክንሓስብ ይግባአና እዩ። ስለዚ ብሞትና ናብዛ ምድሪ እዚኣ ወላ እንተሞትና ብኡ ንሕና ብዙሕ ፍረ ንፈሪ ኮይና እሱ ይሕሸና። ዝኸፈሎ ዋጋ መዘና ዘይብሉ እዩ። ኩሎም ሰባት ድማ ክድሕኑ ከዓ ኩሉ ናብ ፍልጠት፣ ናብ ሙሉእ ፍልጠት ወዲ ኣምላኽ ክበጽሕ እዩ ዝደሊ እምበር ሓደ እኮ ከጠፍእ ኣይደልን እዩ ጎይታ። ስለዚ ነዚ ድማ ፈሊጥና ድሌት ጎይታ ክንፍጽም። ስለዚ መንግስቲ ኣምላኽ እንታይ ነርና መጀመርታ ክንጀምር ከለና ፍቓድ ኣምላኽ፣ ድሌት ኣምላኽ፣ ምኽሪ ኣምላኽ እትፍጽም። ብዘይካ መንግስቲ ኣምላኽ ኣብ ምድሪ ካልእ ፍቓድ ኣምላኽ ትፍጽም ነገር የለን። ብዘይካ መንግስቲ ኣምላኽ፣ ብዘይካ እታ ማሕበር፣ ብዘይካ እቶም ብኡ ዝደሓኑ ካልእ ድሌት ኣምላኽ ዝፍጽም የለን። ስለዚ ንሕና ጥራሕ ኢና ንኣምላኽ ክንርዳኣሉ ንኽእል። ምኽሩ፣ ሓሳቡ፣ ድሌቱ፣ ፍቓዱ ክንፍጽም እንኽእል ንሕና ጥራሕ ኢና። ስለዚ ነዛ ፍቓድ እዚኣ፣ ነዛ ድሌት እዚኣ ክንገብራ ድማ ኩሉ ሳዕ ክንጽዕር ይግባኣና። ጎይታሲ ብምላእ ጎይታ ፍቓድካ ደኣ እምበር፣ ኣቦ ፍቓድካ ደኣ እምበር ፍቓደይ ኣይኹን እናበለ ይጽሊ ነይሩ። ነታ ፍቓድ ኣቦ ኣዝዩ ይጥንቀቐላ ነይሩ። ነታ ፍቓድ ኣቦ ድማ ገይርዋ። ወድስ ኣቦ ክገብር ዝረኣየ ደኣ እምበር ካብ ገዛእ ርእሱ ኣይገብርን እናበለ ብምሉእ ንፍቓድ ኣቦ ገይሩ ክሓልፍ ከሎ ንሪኦ። ንሕና ድማ ከምኡ ንፍቓድ ጎይታ ክንገብር እዩ ኣምላኽ ዝደልየና ማለት እዩ። ስለዚ ነቶም ብፍላይ ድማ ጻማ ነፍሱ፣ ነቶም ሰይጣን ዝሰዓሮም ከነድሕኖም ክንጓየ ይግባኣና እዩ። ኣብ ቀዳማይ ጴጥሮስ ምዕራፍ 5 ሰይጣን ዲያብሎስ ድማ ዝውሕጦ ደልዩሲ ከም ዝጓዝም ኣንበሳ ኮይኑ ይዘውር ኣሎ ኢሉ። ስለዚ ንብዙሓት ኣብ ዘፍጥረት ምዕራፍ 3 ተመን ንሄዋን ንኣዳም ከትሕዞም ከሎ፣ ንሄዋን ከስሕታ ከሎ ንርኢ ሓቂ። ኣብ ራእይ ዮሃንስ ግና ግጅፍ ገብል ኮይኑ እንታይ እናገበረ? ሰባት እናበልዐ፣ እንዳነኸሰ፣ እናወሓጠ ማለት እዩ። ገቢሉ፣ ተመን ዝነበረስ ገቢሉ። ክንደይ ሰባት ውሒጡ ኣሎ ብዘመናት ሙሉእ። ስለዚ ከም ዝጓስም ኣንበሳ ይዘውር ከም ዘሎ ዲያብሎስ ፈሊጥና፣ ኣንጻር ዲያብሎስ ተሰሊፍና፣ ህጹጽ ዝኾነ ናይ ወንጌል ዕዮ ክንዓዪ ኣምላኽ ይደልየና እዩ። ብዝኸድናዮ ክንምስክር ይደልየና እዩ። በቃ እንተዘይኮይኑ ትፈልጡ ዲኹም ሰብ እንተዘይተነሲሑ ናበይ ከም ዝኸይድ? ሊተራሊ ናብ ቀላይ ሓዊ ክድርበ። ቀላይ ሓዊ ኸ ትፈልጥዎ። እሞ ኸዓሲ ንግዚኡ ከይከውን ከዓሲ ንዘለኣለም ማለት እዩ። ስለዚ ህጹጽ ዝኾነ ዕዮ ኣለና። ሰብ እንተ ሞይቱ ቀላይ ሓዊ ጽበዮ ከም ዘሎ ፈሊጥና፣ ተዘይተናሲሑ፣ ተዘይተመሊሱ፣ ህይወት ዘለኣለም ተዘይረኺቡ፣ ቀላይ ሓዊ፣ ሊተራሊ ቀላይ ሓዊ፣ ምሳሌ ዘይኮነ ወይ ድማ ትርጉም ዘይኮነ፣ ከነመናፍሶ ዘይኮነሲ፣ ከምዚ እንታይ እዮም ዝብሉ ጀሆቫ ዊትነስሲ፣ ኖ፣ ቀላይ ሓዊ እኳ ደይ፣ በቃ ኣምላኽሲ እስቱ በቃ ፈቃር ስለ ዝኾነ ቀላይ ሓዊ ይድርብን እዩ። መን ኢልካ? መን ኢልካ? ባዕልኻ ትርጉሞ መጽሓፍ ቅዱስ? በቃ ሰብ በቃ ባዕሎም ሲ ንመንግስቲ ኣምላኽ ከእትውዎ ይደልዩ። ከምኡ ይኮነ መጽሓፍ። ሰብ እንተዘይተናሲሑ ሲኦል እዩ ቦትኡ። ስለዚ ነዚ ፈሊጥና ክንነግሮ ይግባኣና እዩ። ረሲእ ብዙሕ ስቓይ ኣለዎ እሞ እቲ ብእግዚኣብሔር ዝውከል ግና ብኡ ብጸጋ ይጸግብ። ረሲእ ብዙሕ ስቓይ ኣለዎ። ኣብዛ ምድሪ እዚኣ ኮላ ይጥዕሞ፣ ኣብ ሰማይ ከይዱ ኣብ መወዳእታ ድሕሪ ምስ ሞተ ይጥዕሞ፣ ኣብ ኩሉ እኳ ይቃንዛ። ንረሲእስ ብዙሕ ቃንዛ ኣሎ። ሰላም የብሉ፣ ዕረፍቲ የብሉ፣ ቅሳነት የብሉ። ስለዚ ክንድንግጸሎም፣ ክንጽልየሎም ይግባኣና እዩ ማለት እዩ። ድሕሪ ሞት ናይ ዘለኣለም ጥፍኣት፣ ሕጂ ብህይወት ከለዉ ድማ ዕረፍቲ ዘይብሉ ህይወት ካብ ምኻድ ክንጽልየሎም፣ ክንተግሃሎም ይግባኣና እዩ። ትእዛዝ ድማ ዓቢ ተልእኾ ማለት እዩ። ነፍሲ ወከፍ ክርስትያን ድማ ግዴታ ዘእቱ ኣለዎ። ንኹሉ ሰብ ወንጌል ክንነግር ከም ዘለና፣ ንኹሉ ዓሌት ድማ፣ ንኹሉ ፍጥረት ድማ ወንጌል ክንሰብኽ ከም ዘለና፣ ዝጠፍኣ ነፍሳት ድማ ካባና ክደልየን ጎይታ ምዃኑ ድማ ምሳሌ 24 ድማ ነጊርና ኣሎ። ብፍላይ ምሳሌ 24 ሳይላ ነቶም ናብ ሞት ዝጉተቱ ኣናግፍዎም፣ ነቶም ሰንከልከል እናበሉ ናብ ማሕረዲ ዝኸዱ ኸዓ ኣይትሕደግዎም። እንሆ እዝስ ኣይፈለጥናን እንተበልካ፣ እቲ ልቢ ዝመዝን ዶ ኣይተስተብህሎን እዩ? እቲ ነፍስኻ ዝጥንቀቐላ ኣይፈልጦን ድዩ? ንሱ ንነፍሲ ወከፍ ከከም ግብሩ ክፈድዮ እዩ። ስለዚ ጎይታስ ክሓተና እዩ መወዳእታ። ሕዝቅኤል ምዕራፍ 3 ከዓ ከምኡ ኢልና ኣሎ ሓቂ። ኪድ ኢሎም፣ ኪድ ንእስራኤል ንገሮም፣ ኣበስኦም ንገሮም፣ ኣበሳቶም ንገሮም፣ እንተዘይነገርካዮም ግና ደሞም ካባኻ ከደልየ ኢልዎ። እንተተናስሑ፣ እንተነገርካዮም፣ እሞ እንተዘይተናስሑ፣ ነጻ ኢኻ ካብ ደሞም። ነጊርካዮም፣ እንተዘይተናስሑ፣ ነጻ ኢኻ ካብ ደሞም። እንተዛ ዘይነጊርካዮም ግና ደሞም ካባኻ ከደልየ። ነጊርካዮም እንተተናስሑ ኸዓ ናብ ዘለኣለም ህይወት ክኣትዉ። ስለዚ ናትና ግደ እንታይ እዩ? ወንጌል ክንነግር። እንተዘይነጊርናዮም ግን ጎይታ እውን ክሓተና እዩ። ክጸባጸበና እውን። ኣታ ህኩይ ባርያ፣ ኢሉ ሓቂ ነቲ ሓደ ንኻሲ ሓቢእዋ፣ እታ እምነቱ ሓቢእዋ፣ ሸፊንዋ። በቃ እምነተይ ንዓይ እምበር ንሰብ ኣይነግራን፣ ኣይምስክርን ኢሉ ዝሓብኣሲ ኣታ ህኩይ ባርያ ኢልዎ። ስለዚ ጎይታ እንታይ ክገብር ክመጽእ እዩ? ሕጂ ህይወት ዘለኣለም ሂብና፣ ናይ መንግስቱ ዘርኢ ሂብና፣ ደቂ መንግስቲ ጌርና፣ ገይሹ ኸኣ ኣሎ። ሓደ መዓልቲ ኸኣ ክመጽእ እዩ፣ ክጸባጸበና ኸኣ እዩ። ስለዚ እዚ ሲ ኣይፈልጦን ዶ? እቲ ልቢ ዝመዝን ዶ ኣየስተብህሎን? ስለዚ ጎይታስ ልቢ ከይተረፈ ይመዝኖ እዩ። ልቢ ምናልባሽ ንስኻ ኣብ ልብኻ ትሓብኦ ትኽእል ኢኻ። ኣምላኽ ግን ልቢ ከይተረፈ እንታይ ይገብሮ እዩ? ይመዝኖ እዩ። ይፈልጦ እዩ፣ ይመራምሮ እዩ። ንኩላሊት ከይተረፈ ይመራምሮ፣ ጽቡቅ ገይሩ እዩ ዝፈልጦ። ስለዚ ወላ ሓደ ካብ ኣምላኽ ክሕባእ ዝኽእል የለን። ስለዚ ምናልባሽ እምነትና ክንሓብእ ዘይኮነስ እምነትና ክንነግር፣ ሰብ ተነሳሕ ተመለስ ተዘይኮይኑ ሲኦል ቦታኻ እዩ። ክትስዕበን እንተሊኻ ስዓበን፣ ዘይስዕበን እንተኾንካ ግን ተወዲኡ ኢልና ቁሩጽ ዝኾነ መልሲ ክንህብ ይግብኣና እዩ። ሰብ ይፍተዎ ኣይፍተዎ ብዘይገድስ ማለት እዩ። ምክንያቱ ኣትሊስት ካብ ደም ሰብቲ ነፃ ክንኮን ወንጌል ክሰብ ዝሰብኽ ሰብ እንተ ደኣ ሃልዩ ኮይኑ ነፃ እዩ ኩሉ ሳዕ። ካብ ናይ ዝኾነ ሰብ ሓጢኣት ኣይሳተፍን። ንሰብ እንታይ ክትገብሮ? ሓጢኣቱ ተፍልጦ፣ ካብኡ ግን ነፃ ኢኻ። ስለዚ ክንዛረብ፣ ሰብ ወላ ኣነ ሓጢኣት ክገብር ተርእየስ ይነግሮ እየ፣ ኣብ ቅድሚ ይዛረቦ፣ ካብ ድሕሪኡ ግን ባዕሉ ይፈልጥ። ተተመለሰ ጽቡቕ፣ ተዘይተመለሰ ግን ካብ ደሙ ነፃ። ክንዛረብ ድማ ይግብኣና እዩ። ሱቕ ኣይትበሉ። ኣይንተናኸፍ ዝበሃል ቋንቋ የለን ማለት እዩ። ትነግሮ ተንሳሕ ተመለስ፣ ተዘይኮይኑ መወዳእታ ጥፍኣት እዩ ኢልና ክንዛረብ ክንነግር ጎይታ ይደልየና እዩ። ጎይታ ድማ መወዳእታ ድማ ንሱ ኸኣ እዚ ተላእኹ እሞ ንኻልኦት ዓድታት ድማ ብስራት ወንጌል ክሰብከለን ይግብኣኒ ኢሉ ናብ ኩሉ ከም ዝኸደ ድማ ንሪኦ። ናትና ግደ ኸኣ እንታይ ክንገብር ድማ ይግባና? እዚአን ጠቒሰ ናብ ጸሎት ክንሓልፍ ኢና። ቆራጽነት፣ ውፉያት ክንከውን ይግባና እዩ። ኤርምያስ ምዕራፍ 48 ከ እንታይ ኢሉ ኸኣ? ነቲ ዕዮ ኣምላኽ ሸለል ኢልኩም ኣይትግበሩ። እቲ ዕሽሽ ኢሉ ነቲ ዕዮ ኣምላኽ ዝገብር እንታይ ይኹን ኢሉ? ርጉም ይኹን። ስለዚ ዕሽሽ ኢሉ ብሸለልትነት ህጹጽ ከለካ ሸለል ኣይትበል። ኤርጀንት ዝኾነ ዕዮ ስለ ዝኾነ you have to do it። ዕሽሽ ኢሉ ንዕዮ ኣምላኽ ዝገብሮ ዘበለ ርጉም ይኹን ኢሉ። ቅንእን፣ ቅዱስ ቅንእን ሃረርታን ድማ፣ ቅንኣት ድማ ክላ፣ ጎይታ የሱስ ነቲ ቤት መቕደስ ኩሉ ረኺሱ ምስ ረኣየስ ቅንኣት ቤትካ በላዓኒ ዝብል ዘከሮ ኢሉ። ንኩሉ ምስ ደናኾሎሲ፣ እንታይ ደኣ ኮነ? ሽዑ እንታይ ዝብል ቃል ዝክሩ ቅንኣት ቤትካ በላዓኒ ዝብል ብዛዕባ ቤቱስ ኣዝዩ ዝቐንእ ነይሩ ጎይታ። ንሕና ድማ ቅንኣት ጎይታ ንቐንእ ሰባት ክንኮን ኣምላኽ ይደልየና። ቅንኣት ኣለና ዶ ሎሚ? ሎሚ ቅንኣትኩም ድሕር ዳሕሲ ኮይኑ ክድሶ፣ ከምቲ ኤልያስ ነቲ መሰውኡ ዝሕደሶ ክትሐድሱ፣ ወንጌል ናይ ምስባኽ ባህሪኹም ክትሕድሱ ጎይታ ይደሊ። ዲተርሚኔሽን፣ ቅንኢ፣ ምልኣት ልቢ፣ ብምሉእ ልብና ክንጎይ ይግባኣና እዩ ማለት እዩ። ስለዚ ግዜ ከለና ሕጂ ክንሰርሕ፣ ሕጂ ክንዓይ ይግባኣና እዩ። ግዜና ምስ ተወደአ ኣይንፈልጥን መዓስ ግዜ ከም ትውዳእ። ግዜ ከለና ግን፣ ግዜ ከለና ክንዓይ ይግባኣና። ምናልባሽ ሰብ ዘይዓየላ ግዜ እውን ክትመጽእ ትኽእል ትኸውን፣ ኣይንፈልጥን። ሕጂ ግዜ ከለና ግን፣ ባይታ ከለና፣ ኦፖርቹኒቲ ከለና እውን ክንዓይ ይግባኣና። ምናልባት እዚ ሕጂ ዘለና ዕድል ካልእ መዓልቲ ኣይንረኽቦን ንኸውን። እዚ ሕጂ ዘለና ግዜ ካልእ መዓልቲ ኣይንረኽቦን ንኸውን። ስለዚ ግዜ ከለና ንጽባሕ ኣይንበል። ኣዝዩ ኣርጀንት ዝኾነ ዕዮ ኣለና። ስለዚ ነዚ ዕዮ እዚ ድማ ትጉሃት ክንከውን ይግባኣና እዩ። ክብሪ ንኣምላኽና። ክንጽሊ ኢና እስከ።